ብመርፍእ ምስ ነቐሰታስ ብኸምኡ ጠፊኣ እታ ዓይኒ። ሕጂ እቲ ቀንዲ ዝገርመካ ነገር ግን ተራኢኽያ ዶ ነይርኪ ምስ በልኳ መፅየ ተራእያ ነይረ ግን ተሃሪመያ ብኸምዚስ ኣይበልኩን፣ ዕንጮ ተሃሪምኒ እየ ኢለዮም ንዶክተር ኢላትኒ። ሕጂ ንሳ ኦረዲ ተበዲላ ዓይና ኣጥፊኣ ክንሳስ ነቲ ብድሕሪኡ ዝመፅእ ሰብ እውን ትብድሎ ኣላ ማለት እዩ። ንሕና ዘን ናይ ባህላውስ ንደልየን እንዲና ኢለያ። ክትሕብርኒ ትኽእሊ ዶ ኢለያ። ብህይወት ስለ ዘየላ ሕጂ እየ ዝሕብረኪ ዘለኹ ከማን ኢላትኒ። ንፉዓት ኣብኣ ክምልኣላ ዶ? ክምልኣላ ኣብኣ እዚ ዝበዝሑ እዞም ተሃሪሞም ዝመፁ ህፃናት ኣዴታቶም ሒዘኖም ዝመፃ ዝበዝሑ ህረሙ እሞ እሾኽ ኣትዎም፣ ገፈል ኣትዎም፣ ዝበዝሓ መጀመርያ ናብኡ እየን ሒዘኖም ዝኸዳ ናብዚ ናይ ባህላዊ። ሕጂ ኣይነግራኻን እየን። ናበይ ይርእይዎ እሞ ኣበይ ወሲድክዮ ነይርክ እንተኢልካያ፣ ወላ ሓንቲ ይወሰድክዎ እንተ ካቢለ ኣብዚኣ ኣምፅኤ እየን ድብላ። እታ ዓይኒ ግን ናብኡ ስለ ዝወስድኦ ድሕሪ ሰሙን 10 መዓልቲ ፈጨቕጨቕ ኢሉ እዩ ዝመፅእ እታ ዓይኒ። እስከ ውፅእ ደገ ገለ ኢሎም ምስ ሓቲትካዮ እቲ ቆልዓ ግን እዎ ናብ ከምዚ ወሲድሃኒ ነይራ እዮም ዝብሉ። ግን ኣይነግራን እየን ኣዴታት። ዝበዝሓ ዝተቐዳዲመን ናብ ከምኡ እየን ዝወስድኦም። እሾኽ ኣትዎ እሞ ናብ ናይ ባህላዊ ወስድኦም። እሶም ከዓ ብመርፍእ ነቕሶን እታ ዓይኒ ከዓ ረክስ። ምስ ረኸሰ መፅና ዓይኒ ኣብ ዘይዕረየሉ ደረጃ ይበፅሕ። ኣዴታት ግን ኣይነግራን እየን። ነቲ ቆልዓ ንበይኑ ንዑ ውፅእ ኢልካ እንድሕር ሓቲትካዮ እቲ ቆልዓ እየን ዝነግራ ዝበዝሓ። እምበር ኣይነግራኻን እየን። ካልኣይ ኣብዛ ናይ ግላኮማ ክውስኸላ ሲ እቲ መድሃኒት ንህቦም ኣይቋረፅን እዩ እቲ መድሃኒት። ሓኪም ኣቋርፆ እንተዘይልዎም ሓንሳእ ምስ ጀመሩ ስጋዕ ዘለዉ ብህይወቶም እዮም ዝቕፅልዋ። ስጋዕ ሓኪም ኣቋርፃ ዘይበሎም። ዋላ ነጊርካዮም እውን ዓበይቲ ስለ ዝኾኑ ብዕድመ ኣይርድኦምን እዩ። ገሊኦም ካብ ርሑቕ መፁ። ደቅና ኣብዮም ናብሉኻ ውላድ የብለይን ዘንጥበለይ ስኢነ ብሉ። ሓንቲ ባኮ ሂብካዮም ኣብ ሓሙሽተ መዓልቲ ወዲኦማ መፁ። ባዕሎም ኣፍስስዎ ብዓይኖም። እቲ ፀቕጢ ወሲኹ ይመፅእ። ሕጂ ኣነ ክለባባ ዝደሊ ሲ ዋላ እቶም ግላኮማ ዘለዎም ዋላ ዘይብሎም ካልእ ኣብ ጎረባብትና ኣለዉ። ሰኣን ሰሊ ሰኣን ሰብ ዓዊሮም ዝተረፉ ኣለዉ። ሕጂ እንታይ ክብል ደልየ ኣለዉ ዝመፁ እዮም። ቀብሪ ከይድና ብሉኻ ዓድታት ኣብታ ዓዲ ምስ ከዱ ተኾርምየን ፀንሖም ሰብ ዘይብለን ኣንስቲ ኣሰቡት የምፅዎም እዮም ባዕሎም። ብገንዘቦም ዘሐክምዎም ኣለዉ እሞ ተጠቢሖም ሓውዮም መሪቖም ዝኸዱ ኣለዉ። ንሕና እውን ኣብ ገዛውትና ኩልና ኣለና እኳ ንሓንሳእ ንኸፍለለን ኢና እኳ 17 ቅርሺ ዓበይቲ ንስ ገለ መፃ መድሃኒት 5 ቅርሺ እዩ ሕሱር እዩ። ከምኡ ንኸፍል ኢና። ኣነ ደርኣኹን ሰለስተ ኣርባዕተ ኣለዋ ንኸፍል ኢና። ከምኡ ግን እቲ ሰብ ሲ ኣብ ገዛውቱ ዘሎ ኣብ ዓዱ ዘሎ ዓይኑ እንድሕር ደይርኢ ኮይኑ ሲ ኣምፂኡ ከርእዮ ክኽእል ኣለዎ። ንሕልና እዩ። እዞም ግላኮማ ከማርሩ ከለዉ ሰምዖም ከለኻስ ይበኺ እዮም ገሊኦም። በቃ ከምዚ ጌርና ዓቢና ሲ ይኣብይዎም ኪድ ኣይንወዘካን ኢና ብሉና ኣይነብፅሓካን ኢለና። ሕጅስ በጃኹም ነቦኻ ጭቐቕ ኢሉ ዕብይካ ሲ ነዛ ንእንዳ ዓይኒ ኣብ ክልተ ወርሒ ኣይትቋረፅን እያ እታ መድሃኒት። ኣብ ክልተ ወርሒ ሰለስተ ወርሒ ሒዝካያ ንምምፃእ ሲ ክረኣዩ ኢሎም መፂኦም ተሰይሮም ይኸዱ። ሕጅስ በጃኹም ኣብ ጎንና ኣብ ገዛውትና ኣብ ዓድና ዘሎ ሲ ንርእዮ እየ ክብል። ተራ ደቂ ኣንስትዮ ኣብ ከም ኩሉ ዓይነት ኣብ ሆስፒታል እንዳ ዓይኒ እንድያ። ሕጂ ብጣዕሚ ክትገልጾ ኣይትኽእልን ኢኻ። ነቲ ሓወይ ሳሚ ዝበሎ ክምልሰሉ ማለት እዩ። ስዒርክን ኢልና እሞኒ ክንጅምር ከለና ኢና ስዒርና። ሕጂ ደይኮና ሜዳ ከይደን ስረ ምስ ዓጠቓ ሽዑ እዩ ስዒርና ኢና ጀሚርና ማለት እዩ። ሕጂ ይኮናን ስዒርና፣ ስዒርና ከዓ ዛዚምና ኣለና። ምክንያቱ ናብ ደቅና ደቂ ደቅና እንታይ ኮይኑ ኣሎ ሓሊፉ ኣሎ ቀሲና ኣለና ማለት እዩ። ሕጂ እንታይ ክብል እየ፣ ታሪክ ናይ ጓል ኣንስተይቲ ሲ ብዙሕ እዩ። ኣነስ ልዕሊ ሰብኣይ ደው ክብላ እየ ዝብል። ምክንያቱ ኣብ ስራሕ ትውዕል ብሓንሳእ ስራሕ ዋላ ውዒልካ ኣብ ገዛ ትኸይድ እሞ እሱ ዓራት ደይቡ ድዩ ሳሎን ኮይኑ ድዩ መፅሓፍ የንብብ። እስኻ ግን እንታይ ትገብር? ካልኣይ ስራሕ ኣለካ። ዋላ ናይ ድርብ ናፅነት ኢና ንሕና ኣምፂና ማለት እዩ። መግለፂ ግን ኣይርከቦን እዩ። ነዚ ትገልፅ እየ ዝፅበ ዘለኹ። ነዚ ዝሓለፈ ኣብ ሜዳ ይኹን ኣብዚ ዘሎ ማለት እዩ። ኣነ ኣብ OR እየ ዝሰርሕ። ካብ 89 OR ቴክኒሻን ተማሂረ ኣብ OR እየ። ሕጂ ዋላ ኩሉ ኢኻ እቲ ድሬብ ተሓፅቦ ክሎት ደም ናይቶም ውጉኣት ማለት እዩ። ንዕኡ ሓፂብካ ኣንቂፅካ ዓፂፍካ ኣምኪንካ ዝሰማሓካዮ መሊስካ ከዓ ደው ኢልካ ትሓድር ኣብታ ቁሩብ ዝሰራሕኩላ ማለት እዩ። ክሳብ ሕጂ OR እየ ነይረ። 2 ዓመት ከዓኒ እዚ ምሳና ዝነበረ ብሞት ስለ ዝተፈለየ ናይ እንዳ ዓይኒ የምክን ኣለኹ። ምክንያቱ ዋይ ዘይገብር ሰብኣይ ድገብሮስ ክገብር እየ ዝብል ኣነ ስታንድ ገይረ እየ ማለት ሲ ተመክሮ ኣሎ። ኣደ ኣብ ገዛ፣ ጓል ኣንስተይቲ ኣብ ገዛ ብርሃንያ፣ ኣብ ስራሕ ብርሃንያ። ኣብ OR ሕጂ ክትርእዮ ከለኺ ማና ውራይ እዩ ኩሉ ግዜ ሲ መርዓ። መርዓስ ድሕሪ ገለ ዓመት ኢኻ ምሽ ተብል መርዓ እያ በቃ። OR ውድእ ምስ ኣበልኪ መርዓ እዩ በቃ። እቲ ኣኣረንጂ ከተእትውዮ ገለ መለ ሲ ብጣዕሚ ሰቢና ኢኺ ትብሊ። ግን ንጽባሒቱ ኸኣ ከምኣ 20፣ 30፣ 15 ሕሙማት ይጥብሑ እሞ ንዕኡ ማኔጅ ክትገብርስ መብዛሕትና ደቂ ኣንስትዮ ኢና ኣብኡ ዘለና ማለት እዩ። ደኺምና ኣይንብልን ኢና። ዘገርመኒ ነገር ማለት እዩ። ግን ወሪስና ኢና። ወሪሰን እንተን ደቅና መፅየን ዘለዋ እውን ካባና ይሕይላ ኮይነን ኣለዋ። ሕጂ ሲ ተራ ደቂ ኣንስትዮ ብፍላይ ኤርትራዊት ጓል ኣንስተይቲ ኣብ ኩሉ፣ በቃ ኣብ መግለፂ ክትረኽብላ ኣይትኽእልን እያ። ካብ ኣዴታትና ትሒዝኪ፣ ካብ እናሓጎታትና ትሒዝኪ ማለት እዩ። ንሕና ከዓ ከምኡ ንደቅና ኣውሪስና ኢና ኣለና እሞ በዚ ባሂ ድብለና ከምዚ ጌርኪ ከዓ ምምፃእኪ ብጣዕሚ ኢና ንሕጎስ። የቐንየለይ። ስለዚ ተዋሂብኒ ዘሎ፣ ስለዚ ኣጋጣሚ፣ ስለዚ ተዋሂብና ዘሎ ዕድል፣ ኣቐዲመ ከመስግን እፈቱ። ስመይ ሰላማዊት እስጢፋኖስ ይበሃል። ባክግራውንድ ናተይ ነርስ እየ ተማሂረ። ኣብ መንደፈራ ኣሶሲየት ነርስ፣ ከም መምህር ኮይነ ዝሰርሕ ነይረ። ደሓር ናይ ኦፕታልሚክ ነርስ፣ ፈርስት ዲግሪ ክመሃር ዕድል ረኺበ። ኣብ እንዳ ዓይኒ ከዓኒ፣ ሕጂ ይሰርሕ ኣለኹ ማለት እዩ፣ ከም ነርስ ሓኪም ማለት እዩ። እዚ ሞያ ብጣዕሚ እየ ዝፈትዎ። ነርሲንግ ማለት ከምዚ ሄልፒንግ፣ ምሕጋዝ፣ ምድጋፍ፣ ሰርቪስ ምሃብ ንሰብ እዩ። ንሰብ ዳይሬክት ዘተሓሕዘካ ስራሕ እዩ። ዝያዳ ናይ ዓይኒ ስራሕ ከዓኒ፣ ዝያዳ ዓይኒ ማለት ሲ ናይ ስጋ መብራህቲ እዩ። ዓይኒ ካብ ካልእ ኣካላት ዝያዳ፣ ቫልዩ ዘለዋ፣ ኣካል፣ ክፍሊ ኣካላትና እያ። ሕጂ ዝያዳ ጥንቃቐ ድሓትት ስራሕ እዩ። ዝያዳ ሓላፍነት ዘሰክም ስራሕ እዩ። ደስ ይብለኒ ዝሰርሕ ኣብዚ ስራሕ። ከምዚ ክበሃል ጸኒሐ፣ ብሓደ ኢና ምስቶም ደቂ ተባዕትዮ ሓደ ዓይነት ገይሩ እዩ መንግስትና ምሂርና፣ ብሓደ ከዓ ኣብቲ ስራሕ ኣበርክቶ ንገብር ኣለና ምስቶም ደቂ ተባዕትዮ ማለት እዩ። ብጣዕሚ ፈትወ እየ እቲ ስራሕ። ደስ ኢለኒ እየ ዝሰርሕ፣ እግዚኣብሔር ይመስገን። ከምዚ ክበሃል ጸኒሐ ናይ ደቂ ኣንስትዮ ብዙሕ፣ ኣበርክቶ ክንገር ጸኒሑ እዩ። ሕጂ እዘን ደቂ ኣንስትዮ መመሊስካ ክተባብዓ ኣለወን። እተን ቆልዑት ሒዘን ድመጻ ቆልዑተን ደጽንሓሉ፣ ባይታ ክፍጠረለን። ምናልባሽ ኣብዚ ከምዚ ክሳይድ ተለይኪ ማና፣ ኣብ ከምኡ ጸገም ኣሎ። ብሓፈሻ እዚ ናይ ሕክምና ዓይኒ ከዓኒ ብዙሕ ከም ዝረኣኽዮ ብዙሕ ኣገልግሎት እዩ ዝህብ ዘሎ። ብዙሕ ሰብ እዩ፣ ኣገልግሎት ጽቡቕ ዝረክብ ዘሎ። ኣፍልጦ ናይ ሰብ እውን እንዳዓበየ እዩ ድኸይድ ዘሎ። ብዙሕ ሕሙማት ኣለዉ። ብዙሕ ከዓ ይሽፈን ኣሎ ማለት እዩ። ምስቶም ሲኒየር ሓካይም ኮይንና ዝኸበደ ካብ ሙሉእ ሃገር እዮም ድመፁ። ምስኦም ኮይንና ድማ እቲ ሓደ ሓደ ድኸበደ ከዓ ምስኦም ኮንሳልት እንዳበልና ምስኦም እንዳረኣና፣ ብዙሕ ኣገልግሎት ይወሃብ ኣሎ። መጥባሕቲ እውን ከምኡ መዓልታዊ እዩ ከም ዝረኣኽዮ፣ መዓልታዊ መጥባሕቲ ኣሎ። ብዙሓት ምስ ዕድመ ዝመፀ ስለ ዝኾነ ብዝሒ ኣሎ ካትራክት ዝበሃል። እሱ ጽቡቕ እዩ ድነጥፍ። 90% ዕዉት መጥባሕቲ እዩ ክብል ይኽእል። ዕዉት መጥባሕቲ እዩ ድካየድ። ጥራሕ እቲ ሰብ ኣፍልጥኡ ክዓቢ ከም ዘለዎ፣ መጥባሕቲ ገይሩ ይሓዊ ከም ዝኾነ፣ እዚ ጎስጓሳት እዚ እንዳዓበየ ከይድ ኣሎ። ስቲል ከዓ ክከታተል ክጸንሕ ኣለዎ። ምስ ዓወረ፣ ምስ መወደአ ኣይኮነን ክመጽእ ዘለዎ። ፕላስ ከዓ ንእሽተይ ክውስኽ ከለኻ ኣብታ ናይ ግላኮማ ትብልያ ዝነበርክ ከዓኒ፣ ግላኮማ ሓደ ካብቲ፣ ደዕውር ሕማም ዓይኒ ኮይኑ፣ ሕጂ እቲ ሰብ ኣፍልጦ፣ እንዳዓበየ ክኸይድ ከም ዘለዎ ኣስቲል ይፈልጥ ኣሎ። ኣክቹዋሊ ግን ኣሎ ከዓ ሓደ ሓደ ግዜ ከዓ ዘሕዝነካ ነገር ከዓ ትርኢ ኢኻ። ሕጂ እንታይ እዩ ሓደ ካብቲ ሪስክ ፋክተር እቲ ደቃልዓካ ነገር ማለት እዩ ዕድመ ካብ 40 ንላዕሊ ዋላ ከይሓመመ ከሎ ሰብ ኣት ሳም ታይም ኣብ ግዜኡ መፂኡ ቸክ ክገብር ከም ዘለዎ ኩነታት ዓይኑ፣ ምክንያቱ ቃንዛ እውን ደይ ክገብረልካ ስለ ዝኽእል፣ ብደይ ቃንዛ ዓይንኻ እውን ከጥፍኦ ስለ ዝኽእል፣ ከመይ ኣሎ ኩነታት ዓይኑ ነፍሲ ወከፍ ሰብ ዋላ ጥዑይ እንዳመፀ ቸክ ኣፕ የድሊ እዩ። መብዛሕትኡ ኣብ ዕድመ እዩ። ትሕቲ 40 ዓመት ብዙሕ ኣይትርእን ኢኻ፣ ሬር እዩ። ምስ ግዜ ምስ ዕድመ እዩ ዝረአ። ካልእ እዚ ትራኮማ ዝበሃል ሕማም ዓይኒ ከዓኒ ብዙሕ በዚ ሚኒስትሪ ጥዕና ብዙሕ ጎስጓስ፣ ብዙሕ ሕክምና፣ ብዙሕ ስለ ዝተኻየደ ደሓን እዩ። ግን ሓደ ሓደ ከዓ በዚ ሪሞት ዘለዉ ምምፃእ ድስእኑ ብጨጉሪ፣ ጨጉሪ ዝያዳ እንዳፋሕፈሐ ነቲ ዓይኒ ዝተፈላለየ ይቕንጥብዎ ፅንሑ መሊሱ በሊሑ ነቲ መስትያት ዓይኖም ይሃስዮ። ተሃስዮም ሽዑ ምርኣይ ምስ ሰኣኑ መፁኻ ኣብቲ ክሕገዘሉ ደይክእል ደረጃ ክመፁኻ ከለዉ ብጣዕሚ ይሕዝኑኻ፣ ምምፅኦም ዘይተርፎም ማለት እዩ። ከም ዝበልክዮ ድሓር ትሓዝነሎም ኢኻ ብጣዕሚ። ከመይ ገይሮም እሞ ክመፅእ ይብሉኻ። ግን ዋላ ጎረቤት ህዝብናስ ከም ዝበልክዮ ዋላ ጎረቤት ሕግዘካ እዩ። ድሕር ኣላርም ጌርካ ኣይወስደካን እየ ሕክምና ገለ ዝብልሲ ብዙሕ የለን ኢለ እየ ድሓስብ። እጂ ሰብ ምሽ ንምንታይ ደይ ተምፅዎ ድሓር ተልካዮ እሞ ከምዚ እንደ ኮይነ፣ ከምዚ እንደ ኮይነ እሞ ነብስኻ እንተ ማእለኻ ነርካ፣ ሽንቲ ማይካ ባዕልኻ ምዃዓኻ ነርካ፣ እንተ ደኣ ዓይኒ ሃሊካ። ሕጂ ግን ኣብ ሰብ ትወድቕ፣ ኣብ ደቅኻ ትወድቕ። ዋላ ነቶም ደቆም ከምኡ ኢልና ንቋየቖም፣ ሕጂ ዶ ደኣ እሞ ይሓይሽ፣ ናባኹም እንድዮም ደኣ እሞ ክወድቁ፣ ኣቐዲምኩም ደይ ተምፅዎም፣ ደይ ተርእይዎም። እዚኢታት ኣሎ፣ ኣፍልጦ ናይቲ ሰብ ክዓቢ ከም ዘለዎ። ሕራይ፣ ኣቐዲማ እዛ ሓፍትና ክትብል ጸኒሓ፣ ንስኺ እውን ደጊምክያ። ቅድሚ ሕጂ እውን ኣብ ሳይዳ ኣቕሪበያ ነይረ። ሎሚ ዝያዳ ከስምረላ ዝደሊ፣ ደቅና ተወሊደን ዓብየን ኣብ ኮሌጃት እንተ ደኣ ኣምሂርናየን፣ ኣብ ዝብጻሕ ምስ በጽሓ፣ ምስ ተመረቓ፣ ካብ ትምህርቲ ኣብ ስራሕ ዓለም ምስ ኣተዋ፣ ጽቡቕ ኣጋጣሚ ኮይኑ ተመርዕየን ይወልዳ እየን። ወሊደን ናብ ውሻጠ ክምለሳ ኣይኮናን። ኣብታ ስራሕ እስከ ክቕጽላኣ ክኽእላ ኣለወን። ኣብ መወዳእትኡ ተማሂረን ነብሰን ክኽእላ ኣለወን ንብል እንተ ደኣ ኮይንና፣ እቲ ቆልዓ ንመን ይደርብዮኦ? ሒዘንኦ ክኸዳ? ኣብ ስራሕ ቆልዓ ሓዚለን ክሰርሓ? ኣይከኣልን እዩ። ሕጂ ኩሉ ኣሃዱ፣ እዚ ሆስፒታል ናይ ዓይኒ ጥራሕ ዘይኮነ፣ ኩሉ እቲ ዘስርሐን እቲ ሓላፊ ክሓስበሉ፣ ሓላፍነት ክስከም ክኽእል ኣለዎ። ካልእ ኣይኮንካን ትሕተት። ፓላሶ ባክግራውንድ፣ ግራውንድ ፕላስ ዋን ስርሑለን ኣይተባህለን። ዓቢ ገፊሕ ገዛ ስርሑለን ኣይተባህለን። ነቶም ቆልዑ ቁሩብ ከዕርፍሉ ዝኽእሉ መመጤን ኣብ መንጎ ስራሕ ከጥብወኦም ዝኽእላ፣ ጸጽቡቑ ንህጻናት ንብል እንተ ደኣ ኮይንና ብግብሪ ክስነ ክኽእል ኣለዎ። እዚኣ እንድዒ ኩሉ ዝምልከቶ ኣካል ኣብ ግምት ከእትዎ ክኽእል ኣለዎ። ናይ ህፃናት ምግባርሲ እዚ ምምሕዳር ናይ እንዳ ዓይኒ ጀሚሩ ኣሎ። ኣብ ገጹሲ ኣብ ምስራሕ ገጹ፣ ኣብ ምድላው ገጹ እዩ ዘሎ። ስለዚ እቲ ሽግርሲ ክፍታሕ እዩ ናይ መዋእለ ህፃናት ማለት እዩ። እዚኣ ድሙቕ ጣቕዒት ግበሩላ በጃኻትኩም። ስለዚ ንስኻትኩም ክፍትሓልኩም እዩ፣ ካልኦት ከዓ ኣለዉ። ይሓስብሉ እንድዮም፣ ግን ኣብ ምቅልጣፋ ግዜ ክትወስድ የብልናን። ሕራይ ቀጽሊ። ሕራይ፣ ኣነ ከዓኒ ሰናይት ረድእ ይበሃል፣ ኣብ OPD እየ ዝሰርሕ። ከምዚ ዶክተር ረድእ ዝበሎ ካብተን 30 ብሓንሳብ ዝመጻና ሓንቲ እየ። ሕጂ ኣብቲ ናይ ረቲና OPD ተመዲበ እንድየ ዝሰርሕ ዘለኹ። እቲ ረቲና ብዙሕ ዝያዳ እቶም ሓካይም ይገልጽዎ። ግን ኣነ እቲ ናይ ረቲና ጥቕሚሲ እቲ መርፍእ ዝውግእዎ እቲ ኣቫስቲን ደገ ከይዶም እዮም ዝውግኡ ነይሮም ቅድሚ ሕጂ። ኣዲስ ኣበባ ድዮም ሱዳን ድዮም ገለ። ሕጂ ግን ኣብዚ መንግስትና ኣምጺእዎ ኣብዚኦም። እቲ ህዝቢ ግን ክንደይ ንሓንቲ 1000 ዶላር፣ 1500 ዶላር ተገዚኡ ዝመጽእ እቲ መድሃኒት። ኣብዚ ብነጻ ውግእዎ። እቲ ህዝቢ እዚ ጥቕሙ ክፈልጦ ኣለዎ። ኣመላሊስኩምና ከምዚ ኮይንና ከምዚ ኮይንና ኢሉ ብዙሕ ሰብ የዘምዝም። ግን ኣብዚ ብነጻ እንዳተወጋእካዮ እንድሕር ክትከይድ ኮንካ ንሱዳን ድዩ ንኣዲስ ኣበባ ድዩ ናይ ሆቴል ድዩ ናይ ትራንስፖርት ድዩ ናይ ገለ ብዙሕ ወጻኢታት እዩ ዝሓትት። ሕጂ እዚ ህዝብና ተረዲእዋ እዚኣ ብነጻ መንግስትና ኣምጺእሉ ኣብዚኣ ውግኡ ኩሉ ኣለውና ንፉዓት ሓካይም ናይ ረቲና። ሕጅስ ወላ ሓንቲ እቲ ህዝቢ እዚኣ ክርዳእ ኣለዎ ማለት እየ። ጽብቕቲ ሓሳብ እያ። እዚ ሆስፒታል ናይ ዓይንስ ኣዝዩ ዝተመስከረሉ ሆስፒታል እዩ ክትብሎ ትኽእል ኢኻ። ስለዚ ላዕልን ታሕትን ናይ ቲኬት ንባዕሉ ክንደይ ድዩ? ከምኡ ዘብል የብሉን። ሕጂ ኣብ ግዜ ከይነጥፍእ፣ ካልእ ሰኣን ጥንቃቐ ደቂ ኣንስትዮ ዝገብርኦ ጉድኣት ኣሎ። ባዕልኻ ኣብ ሜክኣፕ ገለ ሽግር የጋጥሞም ኣብ እንዳ ዓይኒ ንሰምዕ። እስኪ ከመይ እዩ? ሜክኣፕ ብምግባር ኣብ ዓይኒሲ እንታይ ጉድኣት የምጽእ? ክጥንቀቓ ኣለወን ደቂ ኣንስትዮ ንብል እንተ ደኣ ኮይንና፣ እታ ዕድል ሕጂኣ ገለ ተትብሉ ጽቡቕ ነይሩ። እወ፣ ኣብዚኣ ናይ ሜክኣፕ ክንብል ከለና ሕጂ ዝበዝሕ ግዜ ኣብ ዓይኒ እዚ ጨጉሪ ዓይኒ ምልጋብ ኣሎ፣ ኣይላሽ ማለት እዩ። ግሉ ኣሎ ኣብኡ ዝግበር። ኣብኡ ክገብሩ ከለዉ ሕጂ እቲ ግሉ ዝገብርኦ ይፈሰን ድዩ ኮይኑ፣ ወላ ኣለርጂ ድዩ ዝገብረለን ኮይኑ፣ ብዙሕ ግዜ ከምኡ ይመጻና እየን ማለት እዩ። ኢቭን ክትኣልዮ ነቲ ግሉስ ብጣዕሚ እዩ ኣሸጋሪ። ብኦይንትመንት እንዳ ተርከስካ፣ ቀስ ኣቢልካ ነቲ ጨጉሪ ዓይነን ብምሉኡ ንኸይቁረጽ፣ ብምሉኡ ንኸይወጽእ ማለት እዩ። ካልኣይ ነገር፣ ኣብዚ ቀረባ እዋን ከማን ቅድሚ 2 ወርሒ ገለ መጺኣትና ዝነበረት፣ ኣብዚ ናይ ላዕሊ ሸፋሽፍቲ ዓይና ማለት እዩ፣ ቲንታ ኣሎ። ቲንታ ዝግበር ከም ሕብሪ ማለት እዩ፣ ኣብኡ ዝገብርኦ ኣሎ። ቲንታ ምስ ገበረትሉ ኣለርጂ ገይሩላ ማለት እዩ። ብምሉኡ እቲ ጨጉሪ ዓይና ናይ ክልቲኡ እቲ ሸፋሽፍታ ማለት እዩ፣ ሓቢጡ ሓፍ ኢሉ ከይዱ እቲ ጨጉሪ ብምሉኡ። ወላ ሓንቲ ጨጉሪ ዘይብላ ማለት እዩ ሰዲድናያ። ኦረዲ ክንሓጽቦ ምስ በልናስ ብምሉኡ ሓፍ ኢሉ ከይዱ። ዝበዝሕ ግዜ ሕጂ ኣብ በዓላት፣ ኣብ መርዓ እየን ዝገብርኦ። ኣብ መርዓ ጨጉሪ ዓይኒ ብምሉኡ ኣሊኻ ክትገብረላ ከለኻሲ ብጣዕሚ እያ ሃስያ። ኣብ ካልእ ግዜስ ትሕከሞ ከማን። ኣብ ኦኬዥን ከምኡ ክኾና ከለዋ፣ ዝበዝሕ ግዜ ኣብ ዒድ ከምኡ ኮይነ ኢላትና ሓንቲ፣ ትላሽ ብምሉኡ ከይዱ ማለት እዩ። ኣለርጂ ስለ ዝገበረላስ ብምሉኡ እቲ ጨጉሪ ተማሕዩ ከይዱ ማለት እዩ። እዚ ሕጂ ኣብ ደጋዊ ስለ ዝኾነ እቲ ጨጉሪ ንሽዑ እያ ደኣ ንስእሊ እያ ትበላሸዋ እምበር ክሓውየላ ይኽእል ይኸውን። ኣብ ውሽጢ ዓይኒ እንድሕር ኣትዩ ከኣኒ ማዕረ ክንደይ ሃስያ ኣለዎ ማለት እዩ። ሕጂ እቲ ባዕልና ንገብሮ እሞ ኸኣ መንእሰያት ዝበዝሕ ሕጂ ነዊሕ ኣብ ዕድመ መንእሰያት ክነብራ እናተደለያ። እወ፣ ሕጂ ብዓቢኡ ዋላ ኣብ ናይ ገጽ ሕጂ ሓንቲ ግዜ ከም ኣብነት መጺኣትኒ ዝነበረት ከኣኒ ዋላ እቲ ሜክኣፕ ኣብ ገጽ ዝግበር ሕጂ እሱ ሰብ ሞያዋ ናቱ ስለ ዘለዎ ናቱ ጥቕምን ጉድኣትን ክገልጽዎ ክእሉ ኾኑ ከም ሓካይም ግን ሜክኣፕ ኣይነፍቅድን ኢና ማለት እዩ። ኣብ ገጽ ክሰፍያ ከለኹ ስኒ በቲ ማይክሮስኮፒክ ዝኾነ ፈትሊ ገይረ እየ ሰፍያ፣ ብዓይነይ ስለ ዝረኣየኒ ናይ ዲግሪ ጸገም ስለ ዘይብለይ እየ ከማን ሰፍያ እምበር ንዓኣ ክትብል ሰ ኣብ OR ምኣተወት ማለት እዩ። ካብ ምሒር ምርቃቕ እቲ ቆርበት ስኒ ክሕዞ ከለኹስ ይማናናህ ነይሩ። ሕጂ በቲ ርጉድ ዝበለ ፈትሊ እንድሕር ሰፍየዮስ ይብንጠሰኒ ኣብ መንጎ። ሽዑ በቲ ደቂቕ ንውሽጢ ዓይኒ ንሰፍየሉ፣ ንኮንጃክታይቫ ንሰፍየሉ መስፈይ፣ ምናልባት እዞም ሓካይምና ይፈልጥዎ እዮም። ብ10 O ገይረ እየ ሰፍየያ፣ እቲ ሳይዝ ማለት እዩ፣ እሶም ስለ ዝፈልጥዎ። ብኸምኡ ገይረ ሰፍየዮ። ክትፍታሕ ከላ እውን ብጥንቃቐ ክፈትሓ ኣለኒ ኢለ ኣብ 10 መዓልቲ፣ ልክዕ ከምቲ ናይ መጥባሕቲ ኣብ 10 መዓልቲ ቆጺረ ፈቲሐላ ማለት እዩ። በዓል ቤታ ምስኣ ስለ ዝነበረ ፍቓደኛ እንድሕር ኮይንኪ ከእትዎ ኢለ ኣብ ቅድሚኡ ምኽሪ ሂበያ ማለት እዩ። ድሕሪኡ ዝኾነ ነገር ሕጂ እቲ ሓደ ትገብሮ ናቹራል ተባሂሉ ዋላ እቲ ፍሩታታት ንጥቀመሉ ከማን እኮ ናታ ኣሲድት ኣለዎ፣ ናቱ ካልእ ኣለዎ። ብዘይ ዓቐን ዝግበር ኩሉ ግዜ ሃሳዪ እዩ ማለት እዩ። እዚ ንዕኡ ክፍውሰልኪ እንዳተባህለስ ኩሉ በጺሓቶ እቲ መድሃኒታት ማለት እዩ። ሽዑ ናይ መወዳእታ ረቂቑ እቲ ቆርበታስ ብኢድካ እንተተንኪፍካዮስ ልክዕ ከምዚ ዝበሰለ ፍሩታስ ኣብ ኢድካ ይማናናህ ማለት እዩ። ሕጂ ከባቢ ዓይኒ ስለ ዝኾነ እየ ንኣብነት ኣምጺኤዮ ማለት እዩ። ሕጂ ብዙሕ ግዜ የጋጥመና እዩ ከምኡ። ኣብ መወዳእታ መጥባሕቲ ምስ ገበራ ክገብርኦ ዘለወን ጥንቃቐ እዚኣ ቁሩብ መዘኻኸሪ እንተዝቐርብ፣ ብፍላይ ኣዴታት ሰዓታት ዝነጥበሉ፣ ሓልፋይ እንተዘይብለን፣ ባዕልኻ ከተንጥቦ ኸኣ ምናልባት ትኩር ኮይንካ ኣብታ ዓይኒ ክትጭምት ትኽእል ትኸውን። ሕጂ ኣብዚስ ቁሩብ ምኽሪ እተትህቡ። ሰዓታት ብፍላይ ዝነግረን ኣይረኽባን። መጥባሕቲ ምስ መጀመርያ ይርጋኣለም ሓጎስ ይበሃል። ኣብ ወርዲ B እየ ዝሰርሕ። ከም ክለርክ ኮይነ ድወጻ እንዳኣትዋን የፋኑ ማለት እዩ። መጥባሕቲ ምስ ገበራ ካብታ OR ምስ መጻ ኣትሒዝና ናብዚ ናብዚ ኣይትደቅሳ፣ ጥንቅልዒ ደቅሳ ኢና ንብለን። መጀመርያ እታ ሽዓ መዓልቲ ጥንቃቐ ክገብራ ኣለወን መጥባሕቲ ምስ ገበራ። ደሓር ዶክተራት መጺኦም እቲ ድግበአን መድሃኒት ድግበአን ፈነዋ ምስ ገበሩለን ከኣ ብዶክተራት ዝተዋሃበን መድሃኒት ብግቡእ ካብ ፋርማሲ ሒዘንኦ ምስ መጻ ነረድአን ማለት እዩ። ኣወሳስዳ መድሃኒት ኣለና ናህና ወረቐት ኣዋሳስዳ እዚኣ እዚኣ ኢልና። እሰን እንተደይሰማዓና ከዓ ነቶም ምስኦም ድመፃ ወደን ድዩ ጓለን ድዩ ጎረቤት ድዩ ድመፃ ከዓ ንዕኡ ንዓ ኢልና ነረድኦ ማለት እዩ። መድሃኒት ኣዋሳስደአን መዓስ ከም ድምለሳ ኣብ ገዛ ከይደን ድገብርኦ ጥንቃቐ ከዓ መጀመርያ ብኣኣ ካይትድቅሳ በታ መጥባሕቲ ዝገበርክን ዓይንኽን ካይትሓስያ ካይትጎድኣኣ ንብለን። ዳሕራይ ኢድክን ተሓፂብክን ገዛ ምስ ከድክን ከዓ መጀመርያ ኢድክን ብሳሙና ትሕፀባኣ ንብለን። ብሳሙና ኢድክን ተሓፂብክን ደገል መገል ዘይቲ ገለመለ ናብኡ ወረር ኢሉ ካይኣትወክን ብማይ ልብጥ ዝበለ ጌርክን ከዓ ገፅክን ተሓፀብኦ ተሓፀብኦ ንብለን ኢና። ህዝብና ግን እዚኣ ነንሕድሕዱ ነንሕድሕዱ ስለ ዝዛረብ ብደገ ዝሰምዖኦ ኣይተሓፀባ ኢለናና እንዳበላ ካይተሓፀባ ድመፃ ን3 ወርሒ ገለ ኣለዋ ማለት እዩ። ናብ OPD ዶክተራት ነግሩና እዮም ንዓና። ንሕና ግን ክፋነዋ ከለዋ ንነግረን ኢና ብስርዓት ኢና። ኢድክን ብሳሙና ተሓፂብክን ተሓፀብኦ። ኣብ ገዛ ምስ ከድክን ኢድክን ካይተሓፀብክን መድሃኒት ካይተንጥባ። ኣናጣጥባ መድሃኒት ከዓ እቲ ሓንትላ 5 ደቂቕ ከዓ ፀኒሕክን ካብቲ ሓንቲ ከዓ ክልተ መድሃኒት ሒዘን ስለ ዝኸዳ ማለት እዩ። ከምዚ ጌርና ነፋንወን ብኣ ኣይትደቅሳ ንብለን። ድምለሳሉ መዓልቲ እውን ብስርዓት ኣረዲእና ንሰደድ ማለት እዩ። ገለ ነገር ዓይንኽን ገዛ ኺድ ምስ በልክን ገለ ነገር እንተኮይና ከዓ ቀልጢፍክን ንሆስፒታል ክፉት እዩ ተመለሳ ንብለን። እመፃና እየን እውን ከምዛ ሎም መዓልቲ ኣፋኒናየን ንፅባሒቱ ኣባላሸናኣ ነታ መጥባሕቲ ዝገበራ ድመፃና ኣለዋ። ናብ ዶክተራት ቀርባ ዶክተራት ከዓ ሽዑን ሽዑን ትድግብኦም ናይ ክሳይ መስርሕ ይገብሩ ማለት እዩ። ብከምዚ ዓይነት ዘፋንወን ወረቐት እውን ኣዋሳስዳ ናይ መድሃኒት ኣለና ሒዞንኦ ድኸዳ። ከምዚ ንሰርሕ ኣለና፣ ከምዚ ንገብር ኣለና፣ ከምዚ ንዓይኒ ንብል ኣለና፣ ከምዚ ሰሪሕና ፅቡቕ ዕዉት ስራሕ ገለ ንብል ኣለና እሞ ነቲ ስራሕና ክትምስክርልና መታንሲ መፂኺ ተጠቢሕኺ እንዳ ዓይኒ ተጠቢሕኺ ዓይንኺ ከዓ እሞ ውፅኢት ከመይ ርኢኺ ክትምስክርልና ባዕልኺ ነቲ ህዝቢ ማለት እዩ። ተጠቢሕኺስ ውፅኢቱስ ከመይ ነይሩ? እቲ ህዝቢ ከዓ ንዓኺ ሰሚዑ እቲ ስራሕና ብኣኺ ክንሰምዖ። ኢሎም እዮም። ናይ ብሓቂ ውፅኢታዊ ነይሩ። እቲ ዝወሃበካ ምኽሪ ግን ኩሉ ክትጥቀመሉ ክትክእል ኣለካ። ብዘይ መተርኣስ ምድቃስ፣ ምድራን ጌጋ ምዃኑ፣ ፀጉርኻ ክትሕፀብ ደቂ ኣንስትዮ እንዳ መሻጢት ከድና ንሕፀብ ኣለና። እተን ምናልባት ኣዴታት እንዳ መሻጢት ክኸዳ ኣይክእላ ንኾና፣ ግን ካብ ርስሓት ሸፊነንኦ ክቕንያ ኣለወን። ቅብኣት ገለ ተዘይገይረን ከዓ ደሮና ቆፍ ከብል ስለ ዘይክእል ቁሩብ ክሕግዘን እኽእል ይኸውን። ሕጂ ጥንቅልዒት ብዘይ መተርኣስ ን40 መዓልቲ ወዲኤ ንሲስተር ኣብርሀት ሓቲተያ። ሕጂ ግን ደኒነ ፀጉረይ ክሕፀብ እኽእል ዶ? እንታይ ይስማዓክ ኣሎ ኢላሃኒ። ወላ ሓንቲ። ሕጂ ጀሚረ ዝቐረባ ምስ ሓወኹ ጥዕናይ ምስ ኣረጋገፅኩ ግን ፀገም የለን። ሽዑን ሽዑን ርእየ ክሳብ ሕጂ ከዓ ፅቡቕ ኣለኹ። ብዙሕ ሰብ እዩ፣ ኣነ ጥራሕ ዘይኮንኩ ብዙሕ ሰብ እዩ ዓይነይ ርእየ ዝብል። ሕጂ ሲ ሽማግለታት ኣዴታት እውን ነይረን። ፈፂመን ኣይርእያን ደርገፍገፍ ይብላ። ድሕሪ እቲ ጎዝ ምስ ተኣለየለን ምስ ተሓከማ ምስ ኣበላ ኣብ ምፍናው ቋሕ ኢለን እሂ ደሪእኺ ርእየ ብርሃን ይሃቦም ርእየ ይብላኻ። እዚ ሲ ውፅኢት ናይቲ ሆስፒታል ኣብኡ ዝግበር ክንክን ብቕዓት ናይቲ ሕክምና ዘረጋግፅ ኮይኑ ይስምዓኒ። ሓይልኹም ይፅናዕ። ካልእ እንታይ? ሕጂ ንሕና ወርድና ንሕና ከዓ ናይ ረኽሲ እያ። እዚአን ናይ ፅሩይ A B ኣለዋ። ንሕና ከዓ ወርዲ ንስኻ ናይ ረኽሲ ኢና እንዳ ዓይኒ። ዝተፈላለየ ሰብኣይ ይኹን ሰበይቲ፣ ቆልዓ፣ ወዲ ይኹን ጓል ኣብታ ወርድና እያ ረኺሱ ዝመፀ፣ ናብ ወርድና እዩ ዝመፅእ። ናብዛ ወርዲ ሲ ኣብኡ ዝተፈላለየ ዓይነት እዩ ዝመፃና። ገለ ከምቲ ዝበልዎ ብናይ ሓበሻ ገይረን ፈውሲ ይመፃ፣ ገለ ኩሕሊ፣ ገለ ከዓ ዝኾነ ዓይነት ፈውስታት ናይ ሻሂ፣ ናይ ቀጠፍ፣ ናይ ገለ ዝተፈላለየ ዓይነት እዩ ዝመፅእ ኣብቲ ወርዲ። ብዝኾነ ግን እቲ ዓይኒ ከመይ ኮይኑ እዩ ዝመፅእ? እቲ ፀሊም ዓይንና እዚ ናብ ፃዕዳ እዩ ዝቕየር። ኩሉ ፓስ እዩ ዝመልእ፣ መግሊ እዩ ዝመልእ። ሕጂ ነዚታት ብዝተፈላለየ መንገዲ በቲ ሓካይም ዝኣዘዙልና መድሃኒት ጌርና መርፍእ ሓደ ሽዱሽተ ሸውዓተ ዝኾኑ ዝወስዱ ኣለውና። ንመዓልቲ ሸሞንተ ዝበፅሕሉ ኣለዉ፣ ትሽዓተ ዝበፅሑ ኣለዉ። ከምኡ ዝወስዱ ናይ ረኽስስ ዝመፁ ኣለውና። ረኽስታት ዝተፈላለየ እዩ ዝመፅእ። ገለ ከዓ ብሰንኪ ተሓኪመን ኣብ ኦፕሬሽን ገይረን ብዘይ ምክትታል እውን ትመፃና ኣለዋ ኣባላሽየንኦ። ስለዚ ኩሉ ግዜ እታ ናህና ናይ ከምኡ እያ። እታ ወርድና ኣብ ሰዓት ኮይኑ ኣብ 2 ሰዓት ከም ዝኣዘዞ ተሓኪም ዝተፈላለየ ዓይነት መድሃኒት እንዳወሰዱ እንዳተሓከሙ ሓውዮም ኣመስጊኖም ይወፁ ከዓ ናህና ማለት እዩ። ሕጂ እታ ወርድና ከዓ ናይ ረኽሲ ምዃና ዝተፈላለየ ዓይነት ከዓ ከም ዘጋጥማ ንምግላፅ እየ ማለት እዩ። የቐንየልና። ወይ መጀመርያ የቐንየለይ ነዚ ዕድል ምርካብና ንዓኺ ንማና እንዳዜናን ነዞም ኣባላተይ ኣብ ዘለዉ መሰረተይ የመስግን። ምክንያቱ ናይ ሆስፒታል ስራሕ ቲም ወርክ እዩ። ኣነ ከዓ ኣብ ወርድ ሲ ተመዲበ ይሰርሕ ኣለኹ። ከምኡ መጀመርያ ነዘን መሳርሕትናን ከም ሄድ ነርስን ኣካየድቲ ስራሕን ኮይነን ነቲ ስራሕ ብግቡእ ዝመርሕኦ ንኣባላተን ከመይ ገይረን ኣፋቒረን ነቲ ስራሕ የካይድኦ፣ ነቲ ስራሕ ከመይ ገይረን ዕዉት ይገብርኦ ብጣዕሚ የመስግነን። ካልኣይ ድማ ከምኡ ብምኽንያት መደብ ናይዚ ሳይዳሲ ኤርትራዊት ጓልሲ ንፍዕቲ እያ ብኩሉ። ምሽ ኣነ ከም ሰብ ክዕዘብ ከለኹ ሲ ኤርትራዊት ኣደ ተቓሊሳ ኣብ በረኻ ናጽነት ኣምፅአ ጥራሕ ዘይኮነት እቲ ማሕበራዊ ህይወት ክትሪኦ ከለኻ ብሓቂ ኣደ ንፍዕቲ፣ ንፍዕቲ ሓፍቲ፣ ንፍዕቲ ጓል ኣንስተይቲ፣ ውላዳ ተኣሊ፣ ቤታ ተፍቅር፣ ሓዳራ ተኣሊ፣ ህይወታ ተኣሊ፣ ንውላዳ ከመይ ጌራ ራእይ ከም ዘለዎ ትገብሮ፣ ንቕድሚት ተጠምቶ፣ ከመይ ጌራ ንፉዕ ብሉፅ ሰብ ትገብሮ ኣደ እያ። ነዚ ናይ መደብ ሳይዳ ከመስግን ይደሊ እየ። ምክንያቱ ብዙሓት ንፉዓት ኣዴታት፣ ብዙሓት ንፉዓት ኣዋልድ ክንዲ ሰብኣይ ክንዲ ሰበይቲ ኮይነን ውላደን ብግቡእ ዝመርሓን ዘዕብያን ብዙሓት ኣዴታት እፈልጥ። ብዙሓት ኣብ ዝበለፀ ደረጃ ደቀን ዘብፅሓ ኣዴታት እየን። ናይ ኣደ ነገር ኣነ ክገልፆ ኣይክእልን እየ። ናይ ሓፍቲ ነገር ኣነ ክገልፆ ኣይክእልን እየ፣ ብዓይነይ ስለ ዝረኣኽዎ ማለት እዩ። ከምኡ ከዓ ተሓብሒብና ስለ ዝዓበና ኣብቲ ዘለኹ ቦታ ስራሕ ክርኢ ከለኹ ከዓኒ ኣብ ወርድሲ ኮይነ ክሰርሕ ከለኹ፣ ወርድሲ ናይ ረኽሲ ቦታ እዩ። ረኽሲ ዝገበሩ ዝድቅስዎ ሰብኡት ይኹኑ ኣንስቲ ይኹኑ ብሓፈሻ የጠቓልል። እዚኦም ከዓ ዝተፈላለየ እቲ ረኽሲ ትራውማ ክኸውን ይኽእል፣ ኣክሲደንት ክኸውን ይኽእል፣ ፖስት ኦፐራቲቭ ክኸውን ይኽእል፣ ኢግዘረሽን ክኸውን ይኽእል፣ ዝተፈላለየ ማለት እዩ እቲ ኬዝ። ነዚኣቶም እቲ ቀዳማይ ጠንቂ እቲ ርስሓት ንዑ ድማ ከመይ ጌርና ኣፅሪና በቲ ሓኪም ዝኣዘዘልና መሰረት ኣብ 2 ሰዓት ድዩ ኣብ ሰዓት ድዩ ኤቭሪ 4 ሃወርስ ብዝተፈላለየ በቲ ሓኪም ዝኣዘዞ ሰዓት እንዳሃብና ነቲ ሎወር ሊድ ነቲ ኣፐር ሊድ እንዳፅረና ኮተን ኖርማል ሰላይ እንዳገበርና ብግቡእ እቲ ሕሙም ክሳብ ዝሓዊ ብሓባር ኮይንና ክንሰርሕ ንፀንሕ። ምሽ ብዛዕባ እዚ ትራዲሽናል ኣፋውሳ ባህላዊ ክትብሎ ፅናሕኩም ከዓ ኩላትና ኣብዚ ዘለና ሄልዝ ወርከር ንኩሉ ሰብ ቅኑዕ ከም ዘይኮነ፣ ናቱ ጉድኣት ከዓ ዓቢ ከም ዝኾነ፣ ፅቡቅ ከም ዘይኮነ፣ ሕክምና መፂኦም ክረኣዩ ከም ዘለዎም ከዓኒ ኩላትና ንዛረብ ኢና። ብዛዕባ እዚ ደቂ ኣንስትዮ ከዓ ናይ ደቂ ኣንስትዮ ሲ ብሓቂ፣ ፅቡቅ ጌርና ክነስተውዕሎ ይግባኣና እዩ። ምክንያቱ ጓል ኣደ ኩሉ ስለ ዝኾነት ዋላ ኣብ ስራሕ ቆልዓ ሓዚለን ክሰርሓ ከለዋስ ይስምዓካ እዩ። ከመይ ገይረን ነቲ ሞያ የፍቅርኦ፣ ከመይ ገይረን ውላደን ይኣልያ፣ ከመይ ገይረን ንስራሕ የካይድኦ፣ ከመይ ገይረን ህይወተን ይመርሓ፣ ከመይ ገይረን ምስቲ ግዜ ይጓዓዛ። ምሽ ስለዚ እቲ ክግበረለን ዝግብኦ ነገር ሓራይ ክኸውን ኣለዎ ጥራሕ ዘይኮነ ዋላ እቲ ደይኬር ብቕልጡፍ ክኸውን ኣለዎ፣ ግምት ክወሃብ ኣለዎ። ምክንያቱ ንፉዓት እየን፣ ኣድማዕቲ እየን፣ ዕዉታት እየን፣ ሰሪሐን ዘስርሓኻ እየን። ብሽመይ በየነሽ ፍረዝጊ ይበሃል፣ ስታፍ ORA። ብዝኾነ ቀዲምና ቅድሚ ናብቲ ስራሕና ግን ናይታ ደይኬር ውዱእ እዩ። ሕጂ ሓቀን እዮም፣ ብዙሕ ገልጠምጠም ነይርዎ፣ ብዙሕ ሽግር ነይርዎ። ሕጂ ሓደ ካብቲ ፀገማት እቲ ኣቀማምጣ ናይቲ ሆስፒታል እዩ። ንደይኬር ዝኸውን ገዛ ስለ ዝተሰኣነ፣ ተፈልዩ ንዐን ክወሃብ ዝኽእል ገዛ ስለ ዝሰኣና ብዙሕ ገልጠምጠም ኢልና ኢና ብሓላፍነት ኣነን ነርጋኣለምን ሒዝና ብዙሕ ኮለል ኢልካዩ። መጨረሻ ግን ሕጂ ደሓን ዋላ ፅቡቅ ገይሩ ከብርሃ ገሬ ኣሎ ምሳና፣ ገሬ ከብርሃ ብዝኾነ ውዱእ እዩ። ሕጂ ውዱእ እዩ። ምክንያቱ ኣደ ጓል ክትወልድ ኣለዋ መሰላ እዩ፣ ክትሰርሕ ኣለዋ መሰላ እዩ፣ ክልቲኡ መሰል እዩ። ምክንያቱ ንሕና ኩሉ ግዜ ኣምሂሩ መንግስቲ ኣዕቢናየን ኣምሂርናየን፣ መንግስቲ ብነፃ ኣምሂርወን ሞያ ሒዘን ክሰርሓ ክንዲ ዝግበአን ብቆልዓ ተፃጊመን ኣብ ገዛ ኮፍ ክብላ ትኽእል ኣደ ክትህሉ ይብላ። ንሕና ከዓ በታ ደላትና ዓቕሚ ብዙሕ ላዕልን ታሕትን ኢልና ክሕግዙና ዝኽእሉ ሰባት ብዙሕ ላዕልን ታሕትን ኢልና። ብዝኾነ ግን ኩሉ ብሰዓት እዩ ዝውዳእ፣ ተወዲኡ ኣሎ። ሕጂ ኣብ መወድኡ እዩ። ብዝኾነ ኣደ ቆልዑት ሕጂ ትወልዳ እንትሓርሳት እንቋዕ ሓጎሰክ። ኣብ ሚኒስትሪ ጥዕና እኳ ኣብ ብዙሕ ከባብታት ዴይኬር ብብዝሒ ኣሎ። ኣብ ብምሉእ ሓዝሓዝ፣ ጎዳይ፣ ቪላጆ፣ ኣብ ኩሉ፣ ኣብ ኩሉ ኣሎ። ሕጂ ኣቕሪበያ ነይረ። እወ፣ ሕጂ ንሕና ኣብ ውሽጣና እዩ ነይሩ እቲ ጸገም እኮ። ውሽጥና ንዕኡ ድኸውን ገዛ ኣይተረኽበን። እሶም ካብ ዘለዎም ገዛ መቒሎም እዮም ዘዳልዉ ነይሮም። ንዓና ግን ዝምቀል ገዛ ኣይረኸብናን። ሕጂ ግን በቃ በቲ ዘለዎም ዓቕሚ ላዕልን ታሕትን ኢልካ ይግበር ኣሎ። ብዝኾነ ሕጂ ከም ኣርእስቲ እሳ ተወዲኣ እያ። ካልእ ኣነ ኣብ OR እየ ዝሰርሕ። ኣብ OR ንነዊሕ ግዜ እየ ሰሪሐ። ዝበዛሕና 20 ደቂ ኣንስትዮ፣ 20 ኣባላት ተለናስ ዳርጋ 15፣ 16 ደቂ ኣንስትዮ ኢና። እቲ ሞያ ብጣዕሚ ኢና ንፈትዎ፣ ብጣዕሚ ኢና ነኽብሮ። ንነዊሕ እዋን ኢና ሰሪሕናሉ። እሱ ጥራይ ዘይኮነ ንሕና ኣብ OR ዋላ ከማን እዛ ቀዲማ ትዝረብ ዝነበረ ኣብ ርሑቕ ዓድታት ደምፅኦም ስኢኖም ከምዚ ይሽገሩ ገለ ሽግር ክህሉ ይኽእል እዩ። ዝበዝሕ ግን ተፈቲሑ እዩ። ምኽንያቱ ንሕና ኣባላት OR ዞባታት ኬድና ከይተረፈ ንሰርሕ ኢና። ከረን ንኸይድ፣ ኣፍዓበት ንኸይድ፣ ዓሰብ ንኸይድ፣ ባጽዕ ንኸይድ፣ ዓዲ ቀይሕ ንኸይድ፣ መንደፈራ ንኸይድ። ሕጂ ከምዚ ክንገብር ከለና ነቲ ከመጽእ ዓቕሚ ዝሰኣነ ሰብ ንሕግዞ ኣለና ማለት እዩ። ንኣብነት ዓሚ ዓሰብ ተኸይዱ፣ ዓሰብ ክንከይድ ከለና ኣብ መንጎ ዶብ ኢትዮጵያን ኤርትራን ዘሎ ዝኾነ ሕክምና ክረክብ ዘይክእል ሰብ ካብኡ እዮም ኣምጺኦምልና። ኣብኡ ኣብቲ ዓሰብ መጺኡ ረድኤት ምስ ተረኽበ ብጣዕሚ ኢኻ ትሕጎስ። ጠቕላላ እቲ ቦታስ ሓኪም ዝበሃል የብሎምን። ኣባላት ዓሰብ ግን ከይዶም ካብኡ ኣምጺኦምልና። ኣብ ውሽጢ ዓሰብ ከዓ መጥባሕቲ ተገይሩ ዕዉት ስራሕ ተሰሪሑ። ስለዚ ንሕና ደቂ ኣንስትዮ ኣብ ዝኾነ ቦታ ከይድና ንሰርሕ። ኣብቲ ሆስፒታል ጥራይ ኣይኮንና ነድምዕ። ዋላ ዞባታት ወፂኻ እውን ተሰሪሑ ዕዉት ስራሕ እዩ ዝስራሕ። ዋላ ካልእ ኣጋይሽ መፂኦም እውን ኣዝዩ ብዙሕ ስራሕ እዩ ዝስራሕ። ንኣብነት ቅድሚ 3 ዓመት ገለ ኣብ 6 መዓልትስ 1800 ተፀቢሖም ተበልኩምስ ከገርመክ ይኽእል እዩ። ኣብ 6 መዓልቲ ካብ ንግሆ ስጋዕ ምሸት ሰዓት 9 መጥባሕቲ ይካየድ ነይሩ። ንግሆ ምስ ኣተና ብሃሰስ ብፀልማት ንወፆ ገዛና ብፀልማት ንኣትወሉ እዋን ነይሩ። እዚ ክብለኪ ኣባላት ወርዲ፣ ኣባላት OPD፣ ኩሉ ኣባል ናይቲ ገዛ እዩ ዝሳተፎ እቲ ስራሕ። ንሕና ንኣባላት OR ጥራይ ዘይኮነ ዋላ ኣብ ውሽጢ OR ከይዱ ይጠባሕ እቲ ሕሙም እምበር ብሙሉእ እዩ ዝሳተፎ። ስለዚ እዚ ተራ ደቂ ኣንስትዮ ኣብ ውሽጢ ብርሃን ዓይኒ ሆስፒታል ኣዝዩ ዓብዪ እዩ። እቲ ሞያና ከዓ ንፈትዎ ኢና፣ ነፍቅሮ ኢና፣ ክንሰርሓሉ ከዓ ኢና፣ ከነገልግል ኢና ህዝቢ። ንሕና ከዓኒ በዚ ኣጋጣሚ ከዓ ንመደብ ሳይዳ ከዓ በዚ ዝገበርክልና ዕድመ የቐኒልና፣ ቴንኪዩ ንብል። ገንዘብኩም፣ ገንዘብኩም። መጨረሽታ እቲ ክበሃል ዝከኣል ኣነ መጀመርያ ከም መደብ ቲቪ ኤረ መደብ ሳይዳ ከዓ ብፍላይ ዝወዓለ ይመስክር እዩ። ርኢኺ እዚ እስከ ሓልፍ ኣለዎ ከምዚ ክኸውን ኣለዎ ኢልኪ ናብዚ መደብ እዚ ሰሪዕኻ ከምዚ ምግባርኪ ብጣዕሚ ብስም እንዳ ዓይኒ ሆስፒታል ከመስግነኪ ይፈቱ። ካልእ ኩሉ ተባሂሉ እዩ። ኣብ ኩሉ ነገር ብዘይ ተሳትፎ ደቂ ኣንስትዮ ዕዉት ኣይኮነን። ብፍላይ ከዓኒ ኣብ ሕክምና እቲ ዝለዓለ ሓይሊ ናይ ደቂ ኣንስትዮ ሓይሊ እዩ። ሕጂ ንብል ኣለና ተጠቢሑስ ንፅባሒቱ ርእዩ ዓይኑ ይኸይድ። ሕጂ በፂሕናዮ ዘለና ደረጃ ድማ ኣብዚ ሆስፒታል ብርሃን ዓይኒ ተጠቢሑ ገዝኡ ኸይድ ከይሓደረ ምሳና ኣብ ከምዚ ደረጃ በፂሕና ኣለና። ሕጂ ነዚ ዘብፅሓካ ምኽንያት እንታይ እዩ እንድሕር ኢልካ እቲ ናይ መጥባሕቲ ክፍልኻ ፅሬትን ውሕስነትን እቲ ናይ ኢንፌክሽን ፕሪቨንሽን ኮንትሮሊንግ ዝበሃል ሲስተም፣ እቲ ናይ ምክልኻል ረኽስታት ዝበሃል ሲስተም፣ ORካ ፅሩይ፣ ሓኪምካ ፅሩይ፣ ሓኪምካ ፅቡቕ ልምዲ ናይ መጥባሕቲ ዘለዎ ምዃኑ እንተ ደኣ ኣረጋጊፅካ ጠቢሕካ ገዝኡ ትሰዶ። ኣብ ከምዚ ተበፂሑ ኣሎ ሕጂ ደረጃና። እዛ ሓንቲ መዓልቲ ምሕዳር ሕጂ ንመን እያ ትኸውን? ነቶም ኣብ ገዛ ከይዶም ክከናኸኑ ኣይክእሉን እዮም፣ ዓበይቲ እዮም፣ ራሕቂ ቦታ ኣለዎም፣ ናይ ንፋስን ደሮናን ኣክሰስ ኣለዎም ንብሎም ሰባት ንዕኦም ኢና ክነሕድሮም ንኽእል እምበር እቶም ኣብዚ ከተማ ኣብ ደሓን ቦታ ትመልኦ ነገር ኣሎ። ፖስት ኦፕራቲቭ ድሕሪ መጥባሕቲ ሲ ትመልኦ ናቱ ሶሻል ሂስትሪ ኣሎ። ኣብዚ ሕጂ እንድሕር ደኣ ደሓን ፋሲሊቲ ብገዝኡ ኣለዎ፣ ክርዳእካ ዝኽእል፣ ተሃብካዮ መምርሒ ክሰምዕ ዝኽእል ኢልካ እንድሕር ኣሚንካ፣ ሽዑ ሽዑ ጠቢሕካ ገዝኡ ተፋኑ። ብፍላይ ናይ ቲም ኣሎ ዝመጽእ ካብ ደገ፣ በዓል ሂማልያ፣ ናይ ሱዳን ግሩፕ፣ ገለመለ ኣለዉ ዝመጹ። እዚኦም ክመጹ ከለዉ ማስ ከምዚ ካምፔይን ኢና ንሰርሕ። ከምዚ ክትብሎ ዝጸንሐት 1000፣ 1500 ገለ ኣብ ክንደይ መጥብሒ ቲያትሮ OR ተኢልካ ኣብ ሓሙሽተ ሽዱሽተ። እቲ ኣባል ሙሉእ መዓልቲ እቲ ናይቲ OR ስታፍ ዘሎ ሙሉእ መዓልቲ ነቲኣ ክሓጽብ፣ ነቲኣ ክምክን፣ ነቲኣ ክቕርብ ናብቲ ሓኪም ሙሉእ መዓልቲ ከምዚ ዝበለቶ እዚ ሓፍትና በዚ ውራይ ምሻለ ከምዚ ውራይ ዓይነት እዩ። ሕጂ ኣብ እንዳ ዓይኒ ኣነ ጋሻ እየ ኣብ እንዳ ዓይኒ። ሕጂ ከመሓድር እየ ተገይረ ዘሎ፣ ግን ተመሓድሮ ነገር ዋላ ሓንቲ የለን። ምሕዱር እዩ እቲ ገዛ ባዕሉ። ምሕዱር ከም ዝበሉኺ ካርድ ክፍሊ ሰዓት 6 ይኣቱ። ሰዓት 6 ኣትዩ ንሕና ሰዓት 8 ክንመጽእ ከለናስ ድሮ ካርዱ ውፅዩ ገንዘቡ ከፊሉ ንቦታ ናይ ክስታይ ክምደብ ጥራይ ይጽበ እቲ ሕሙም። ሽዑ ምጽእ ምስ በልካ ቪዥዋል ኣብ እንዳ ቪዥን ትበሃል ኣሎ። እታ ዓይኒ ናይ ምርኣይ ዓቕማ ዝዕቀነሉ መጀመርያ። እዚኦም ምጽእ ኢሎም ምንጥል ምንጥል ኣቢሎም ነናቶም። እዚ ኩሉ ጫቕጫቕ ክብል ዝጸንሐ ሰብ ልክዕ ከምዚ ናይ ንህቢ ገለ ንሓድሽ ንጋሻ ዝመጸ ሰብ ይድህሎ እዩ። እንታይ እዮም ከመይ እዮም ዝገብሩ ዘለዉ ገለ እዩ ዝብል። ደሓር ድሕሪ ገለ ደቓይቕ ብፍላይ ሰዓት 8 ኩን ተኢላ ግን ሰብ ልክዕ ነናብ ቦትኡ ስለ ዝኸይድ እቲ ቦታ ስቴብል እዩ ዝኾን። ሕጂ ከምዚ ካልእ ሜዲካል ሂስትሪ ትወስደሉ፣ ካልእ ትገብረሉ፣ ካልእ መርመራ ትገብረሉ ገለ ከ ኣይኮነን ናይ ዓይኒ። ኣምፅያቶ ዘላ ናይ ዓይኒ ሕማም እያ። እታ ናይ ዓይኒ ድማኒ ምፅእ ኢልካ ነታ ዓይኒ ጥራይ ኢኻ ትግደስ። ስለዚ ዓይኒ እታ ዝነኣሰት ኣብ ኣካላትና እያ። እታ ዝነኣሰት ናታ ምስኣን ማለት ግን 85 ልዕሊኡ ሚእታዊት ካብ ሰውነትካ ኢኻ ትስእን። ምክንያቱ ዓይኒ ናይ መጨረሻ ናይ ህይወት ሰብ ብሞራል ትትንከፍ፣ ብምንቅስቃስ ትትንከፍ፣ ብኩሉ ኢኻ ትትንከፍ። ስለዚ ዓይኒ ካብታ መጀመርያ፣ ንሕና ሕጂ ደቂ ተባዕትዮ ዶ በዝሑ ደቂ ኣንስትዮ ገለ ንብል። ደቂ ተባዕትዮ ዶ ኦክያሎ ዝገብሩ በዝሑ ደቂ ኣንስትዮ ኢልና እንድሕር ሓሲብና ደቂ ተባዕትዮ ኦክያሎ ዝገብሩ በዝሑ። 40 ዓመት ልዕሊኡ እንድሕር ትኸይድ ኣለኻ ኩሉ ግዜ ሓጋዚ ኦክያሎ ከድልየካ ግድነት እዩ። ግድን እዩ፣ እዚ መስርሕ እዩ። ኦክያሎ ክትገብር ክትክእል ኣለካ። ቅድሚኡ ዘሎ ግዜያት ድማኒ ኦክያሎ ካብ ፀሓይ፣ ካብ ደሮና፣ ካብ ንፋስ ክከላኸለልካ ዝኽእል ከዓ ከም ልምዲ ክመፅእ ክኽእል ኣሎ። ኣብዚ ሕብረተሰብ ኣብ ኩልና መልእኽቲ ንኸመሓላልፍ እየ። ኦክያለ፣ ፎቶ ሶላር ዘለዎ፣ ሶላር ዘለዎ ዓይነት ኦክያለ ከም ልምዲ ዝኾነ ሰብ ክገብሮ ዘለዎ እዩ ኣብ ዓይኒ። ሕጂ ቁሩብ ኣብ ደቂ ተባዕትዮ ይበዝሕ እቲ ኦክያለ ምግባር። ደቂ ኣንስትዮ ኦክያለ ገይረን ክኸዳ ቁሩብ እቲ ባህላዊ ክስታያት ይፀቕጠን እምበር ኦክያለ ከም ልምዲ ዝኾነ ሰብ ክገብሮ ዘለዎ። 40ን ልዕሊኡን እንተ ኣቲኻ ድማኒ ንምንታይ ተውጥሮ እቲ ዓይንኻ፣ ንምንታይ ቴንሽን ተብዝሓሉ? መንበቢ ሓጋዚ ክትገብር ክትክእል ኣለካ። ስለዚ ንእግሪ መንገድና ንመሓላልፎ ተራን ተሳትፎን ናይ ደቂ ኣንስትዮ ኣብ ሆስፒታል ብርሃን ዓይኒ ብፍሉይ ኣብ ኩሉ ናይ ሕክምና ዓይኒ፣ ናይ ሕክምና ሚኒስትሪ ጥዕና እንድሕር መፂኻ ድማኒ ተረአን ብዝለዓለ እዩ። ዝለዓለ እዩ። እቲ ማለት ብዘይናተን ተሳትፎ እዚ ሙሉእ መዓልቲ ነጠበት ክፀርጋ፣ ዝተፀየቐት ክሓፅባ፣ ብበራኪና ጌርካ ሙሉእ መዓልቲ ኣብቲ ምክልኻል ናይቲ ኢንፌክሽን እዩ ዝውዕላ። እዚ እንተዘይጌርካ ድማ ሆስፒታል ብዙሕ ክሳይ ክገብር ኣይክእልን። ስለዚ ሆስፒታል ብርሃን ዓይኒ ከተመሓድሮ ኣብዚ ዋላ ሓንቲ እቲ ዝቐለለ ንክተመሓድሮ እዩ። ነናይ ዲፓርትመንት ሓለፍቲ ኣለውዎ። እዞም ናይ ዲፓርትመንት ሓለፍቲ ኸ ሓለፍቲ ዘይኮኑስ መራሕቲ ስራሕ እዮም። ከም ዝበሎ ሓንቲ ሄድ ነርስ ሰዓት 7 እንድሕር ትኣቱ ኮይና ሰዓት 8 ዝፍቀዳ ሰዓት 7 ኣትያስ ንኣባላታ ኣብኡ ትፅበ። ከምዚ ዝኸይድ እሞ፣ ኣብ መጨረሻ ክብሎ ዝደሊ እዛ ናይ መፅንሒ ቆልዑት እትበሃል፣ መፀበዪ ቆልዑት እትበሃል ግን ግዴታ ናይቲ ሆስፒታል እዩ፣ ግዴታ እዩ። ምክንያቱ ደቂ ኣንስትዮ ክሰርሓ ኣለወን፣ ክወልዳ ኣለወን። ስለዚ ነዘን ደቂ ኣንስትዮ እዚአን ቆልዓ ሓዚለን ኣብ ስራሕ ክኣትዋ፣ ወሊዳ ሓንቲ ሰብ እኮ ትሰርሕ ጥዑይ ውላድ ንኽተዕቢ እያ። ቆልዓ ሓዚላ ኣብ ውሽጢ ሆስፒታል ዕኒኒ ክትብል ግን ነቲ ቆልዓ ፅባሕ ንጎ እንታይ ዓይነት ሕማም እያ ተሸክሞ ዘላ እዚ ኩላህና ርዳእና እዩ። ስለዚ እዚ መፅንሒ ቆልዑት ዝበሃል ብሕርያ ወይ ድማ ብገለ ዘይኮነስ ግዴታ ናይቲ ሆስፒታል ስለ ዝኾነ ንሕና ሓደ ነገር ኣሕዲግና ንመፀበዪ ክንገብሮ ሕጂ ኦረዲ ወዲእና ኣለና። ኣብ ስራሕ ኢና ዘለና። እዚኣ ተወዲኣ እያ። ብዛዕባ ዓራት፣ ብዛዕባ ፍርናሽ ገለመለ ኢና ንሓስብ ዘለና እምበር፣ እታ ገዛ ተወዲኣ ካብ ኣብዚ ቀረባ ግዜስ ስራሓ ክትጅምር እያ ዝብል ተስፋ ኣለና። የሳልጠልኩም በሉ። ቀኒልና። ወይኒ ለበዋ ኣለኒ ኣብ ህዝቢ ኢልኪ ነይርኪ እሞ፣ እስከ ሕራይ እንታይ እዩ እቲ ለበዋ? ሕራይ። ኣነ እኳ ቀዳምነት ንማና ብጣዕሚ እየ ኣነ ደመስግነኪ። ብርኪ ክጽናዕ እየ ዝብል። እዚ ኩሉ ነገር ትገብርዮ ዘለኻ ከይተሓለለ ናይዘን ኩለን ጀጋኑ የሕዋትና ተጋደልቲ ኣነ ቀዳምነት እዚ ቀዳም ቀዳም ኣይሕልፋን እንዴ ሳይዳ። ሕጂ ዝፈልጠን ተጋደልቲ ሲ እቲ ታሪክ ንሕና ደይ ንፈልጦስ ኣብ ቴሌቪዥን ኣነ ክሪኦ ከለኹ ብጣዕሚ እየ በቃ ዝድነቕ። ይድነቕ። እዚ ኸ ብኸመይ መፂኡ እንድሕር ኢልካ ሳላ ንስኺ ዘይተሓለለ ፃዕሪ ዘካየድኪ ታሪኻት በርቢርኪ ናብዚ ደረጃ ተብፅሒ ዘለኺ ነዚ ህዝቢ ብጣዕሚ ኣነ ደመስግነኪ፣ ምስጋና ኸዓ ይብፃሕኪ ማለት እዩ። ካልእ ንህዝብና ኣነ ንህዝብና ክመስግኖ እባኒ ለበዋ ክህቦ ዝደሊ ህዝብና ጥዑም፣ ሰማዒ፣ ኣተግባሪ፣ ርህሩህ እዩ። ግን ሓደ ሓደ ግዜ ኩሉ መምርሕታት እንዳተዋህበ ከሎ ብሕልፊ ከማን ኣነ ብዛ ናይ ካታራክት እንድየ ክዛረብ፣ ካታራክት ኦፐሬሽን ዝገብሩ መጀመርያ መዓልቲ ምስ ተነገሩ ድሕሪ 2 ወርሒ ተመለሱ፣ ድሕሪ 3 ወርሒ ተመለሱ ክበሃሉ ከሎ ዘይምትግባር ኣሎ። ምኽንያቱ ዘይምትግባሮም ከዓኒ ምናልባት ናይ ፋይናንስ ሽግር ክኸውን ይኽእል ወይ ደመላልሶም ሰባት ድስእኑ ክኾኑ ይኽእሉ እዮም። ቀንዲ ጥቕሚ ግን ንሓንቲ መዓልቲ ከይትመጽእ ኢልካ ንዘለኣለም ተኾርሚኻ ካብ ምንባር ተማዊቶም እቲ 2 ወርሒ ኢሎምና፣ እንዳ ዓይኒ 2 ወርሒ እንድዮም ድብሉ፣ እንዳ ዓይኒ 3 ወርሒ እንድዮም ኢሎምና ገለመለ ኢልካ ነቲ ዓይኒ ኮኒ እንድሕር ተመላሊሶም ደይመጽዮም እንድሕር ዘይ ኦፕሬሽን ገብርዋ ደይክኢሎም ከኣ ነቲ ዓይኒ እንትመሰንቲ ድበሃል ካታራክት ኣሎ እንዳተቆንዘዉ እዮም ኣብቲ መጨረሻ ገለ ዝመጹኻ ማለት እዩ። ይሕርርዋ ነቲ ዓይኒ። ግን ዝኾነ ሰብ ዝኾነ ህዝብና ማለት እዩ ሰማዒ ስለ ዝኾነ ኩሉ ግዜ ካታራክት ጀሚሩ እኳ ኣሎ ኦፕሬሽን ክትገብር ኢኻ እንድሕር ተባሂሉ ኣብታ ዝተባህላ ሰዓታት ገለ ኣብታ ዝተባህላ መዓልትታት መጺኡ ክረአ ከም ዘለዎ ኣነ ንህዝብና ለበዋ ደመሓላልፍ ማለት እዩ። ካልኣይ እዚ ናይ ተደጋጋሚ ከይኮን እምበር ባህላዊ ነገር እዞም ባህላዊ ድሕከሙ ዘለዉ ብሕልፊ ኣዴታት ንኸየብፅሓ ኢለን ኣኽርያ ዝገዝኣስ እንድሕር ምህራም ጭራ ከይዳ ተንቅሶ ኮይና ነቲ ቆልዓ እቶም ድንቀሱ እኮ ማዕረ ክልተ 10 20 ድኾኑ ሰባት እዮም ተር ኢሎም ደርፉ ድብኡ። ኣብ ክንዲ ንሆስፒታል ሪጋ መን ክገብሮ እዩ? ሆስፒታል ከይድካስ ብለይቲ መን ሪጋ? ሪጋ ድበሃል ነገር የለን። ኢመርጀንሲ ኣሎ። ኢመርጀንሲ ስለ ዘሎ ኣብ ኢመርጀንሲ ክሕከሙ ስለ ዝኽእሉ እንዳ ምንቃስ ዝበሃል ክኸዱ የብሎምን እየ ዝብል። ምኽንያቱ ሓደ ሰብ ተነቐሰላ መርፍእሲ ንኻልኣይ ተነቐሰላስ ተምክና ድያ እታ መርፍእ? ንሓደ ነቒስካ ምስ ደማ ነቲ ሓደ እንድሕር ጌርካሉስ ዓይኒ ትፊኢኻስ ዝተፈላለየ ሕማማት ኢኻ ተመሓላልፍ ዘለኻ። 20 30 ሰብ ከነ ክመክን ይኽእል መርፍእ? ኣይመክንን እዩ። ሕጅስ ኣነ ነቲ ህዝብና ለዋህ እዩ፣ ኩሉ ፈላጢ ሰማዒ እዩ፣ ኣተግባሪ ስለ ዝኾነ ድሕሪ ሕጂ እንዳ ባህሊ ዝበሃል ባህላዊ ትራጀናል ሄለል ክኽየድ የብሉን። መፂኡ ንሆስፒታል ብዘይ ሪጋ ብኢመርጀንሲ ስለ ዝሕከም ህዝብና ክመፅእ እየ ድብሎ። እቲ ናይ 3 ወርሒ ከዓኒ ዋላ ሓንቲ ፀገም የብላን። ኩላ ሰብ ከዓ ተዓዊታ እያ ትኸይድ ዘላ። ኩላ ሰብ ኦፕሬሽን ገይራስ መሪቓ እያ ትኸይድ ዘላ። ዘይምምፃእ ግን ንሓደ ግዜ ከይትመፅእ ኢልካስ ነስጋብ ህይወት ካብ ገዛኻ ተኾርሚንካ ምንባር ሕማቕ ስለ ዝኾነ ኩሉ ህዝብና ገለ ነዚኣ ሰሚዑ ከተግብር ኣለዎ ማለት እዩ። የቐኒልና ከዓ ማዝና እዚ ዕድመ ዘምፂኺ ንዓና ኣብ ማስ ሜድያ ኣቕሪብኪ ዘለና ሓሳባትና ክንገልፅ ኣብዚ ታሽ ምግበርካ ብጣዕሚ ኢና ነድንቐኪ። ዋ፣ ንስኻትኩም እኳ ዘለኹሞ ናተይ ስራሕ እታ ዝቐለለት እያ። እስኪ ኣዘንቱ ኢልካ ዕድል ምሃብሲ እታ ዝቐለለት ስራሕ እያ። ደሓን ኣጆኹም ጥራሕ ኣይትሕመቑ። ኢኻ እቲ ምስጋና ናይ ሙሉእ ኤርትራ ናይ ዝተገብረ እምበር ዘይተነግረ እምበር ዘይተገብረ የለን ኣብ ኤርትራ ማለት እዩ፣ ብደቂ ኣንስትዮ ብፍላይ። ስለዚ ንዕኡ ኣቃሊዕኪ በብሓደ፣ ታሪኽ ከም ዝወራረስን ታሪኽ ከም ዝስማዕን ከም ዝግለጽን እቲ ዝተገብረ እቲ ሽግር ናይ ኤርትራ ብምሉእ ዝሓለፈ ኣብ ከምዚ እዩ ዝግለጽ። ቀሊል ኣይኮነን ከኣ እዚ። ስለዚ ከይደኸምኪ ኣብ ዝኾነ ቦታ ከይድካ ከተቃልዒ ከለኺ ማና ብጣዕሚ እቲ ዝዓበየ ምስጋና ዝግብኣክን እቲ ዝዓበየ፣ የቐንየለይ። ኢድ ንኢድ ተተሓሒዝክን ምስኣቶም ዓበይቲ ሓካይም ድዩ፣ ምስ ናይ ቀረባ መሳርሕትኽን፣ ንስኽን ኣይትሕመቓ። ንሕና ጋዜጠኛታት እግሪ እግርኹም ምኻድ ኣይሕለለናን። የቐንየለይ፣ የቐንየለይ። ክብረት ይሃብኩም። ኣብ ርሑቕን ኣብ ቀረባን ኬንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ቀጺለ ሎሚ መዓልቲ እነሪኦ ኣሰራርሓ መግቢ ድማ ኣልጫ ዱባ ምስ ስጋ ክኸውን እዩ። እስከ ቅድሚ ኣብቲ ስራሕ ምእታውና ኣእዳውና ክንሕጸብ ስለ ዝግባኣና ኣእዳወይ ይሕጸብ ኣለኹ። ሕራይ፣ ነዚ ንምስራሕ ኣስቤዛ ተማታቲሩ ተቐሪቡ ኣሎ። 1 ኪሎ ዱባ ተሓጺቡ ጸርዩ፣ እቲ ናይ ውሽጡ እቲ መለግለግ ዝብል ዋላ ፍሪኡ ወጺኡ ከይተቐርፈ ብቑመት ዝተመትረ ዱባ ቀሪብና ኣለና ማለት እዩ። ፍርቂ ኪሎ ስጋ ቀይሕ ጥራይ ስብሒ ዘይብሉ ብቑመት ዝተመትረ ቀሪብና ኣለና። ብቑመት ዝተመትረ ሽጉርቲ ቀይሕ፣ ብቑመት ዝተመትረ ጉዕ በርበረ፣ ብደቂቕ ዝተመትረ ፐርሰሜሎ፣ ጉንዲ ሰዴኖ፣ ሽጉርቲ ጻዕዳ ተቐሪቡ ኣሎ። ጥሑን ኮሚደረ ሓደ ኩባያ ቀሪብና ኣለና። ዘይቲ ፍርቂ ኩባያ ክንጥቀም ኢና። ዘይቲ ሳንፍላወር ቀሪበ ኣለኹ። ደሓር ቀመማት ማለት እዩ። ሕጂ ድማ እቲ ምቕላው ዝበሃል ኣወጊድና ክንከውን ኣብ በቤትና ምግቢ ከነዳሉ ከለና ኣዝየ ተስፋ እየ ዝገብር። እቲ ሽጉርቲ ብዘይቲ እንቐልዎ ዝበሃል ነገር ብዕቱብ እንተ ኣወጊድናዮ ብጣዕሚ እዩ ጽቡቕ ማለት እዩ። ብጣዕሚ። ምኽንያቱ እቲ ምግብና ብጥዑዩ ምእንታን ክንምገቦ ክንክእል ኩሉ መዓልቲ እቲ ብዘይቲ ዝቕለው ነገር እንተወገድናዮ ጽቡቕ እዩ። ሕጂ ነዚ ንምውጋድ ከኣ ኣነ ከምቲ ኩሉ መዓልቲ እንገብሮ ኩሉ ኣስቤዛና ብጀካ ቀመማት ብሓንሳብ ጌርና ክንስኽትቶ ኢና ማለት እዩ። እዚ ዋላ ንክንሰርሖ ብጣዕሚ ምቹእ፣ ስሉጥ፣ ልዕሊ ኩሉ ከኣ ጥዑይ ኣሰራርሓ ምግቢ ንገብር ኣለና ማለት እዩ። ስለዚ ኩሉ ግዜ ምቕላው እንተወገድናዮ ካብ ቤትና ብጣዕሚ ጽቡቕ እዩ። መጀመርታ ሽጉርቲ ይገብር ኣለኹ። ደሓር ክነሕብሮ ክንሓዋውሶ ስለ ዝኾንና ምንም ሽግር የብሉን። ኩሉ ከከምቲ ክስታይ ተእተናዮ ዋላ ሓንቲ ጸገም የብሉን። ሓራይ ሓደ ማንካ ጣውላ ጉንዲ ሰዴኖ ተጠቒመ ኣለኹ። ድሕሪኡ ነቲ ተሓጺቡ ጸርዩ ብቑመት ዝተመትረ፣ ከይተቐርፈ ብቑመት ዝተመትረ ዱባ የእትዎ ኣለኹ። ድሕሪኡ ድማ ነቲ ብቑመት ዝተመትረ ስብሒ ዘይብሉ ስጋ የእትዎ ኣለኹ። ቀጺለ ክልተ ማንካ ጣውላ ፐርሰሜሎ ጥቀም ኣለኹ። ቀፂለ ሓደ ኩባያ ጥሑን ኮሚደረ። ሓደ ኩባያ ጥሑን ኮሚደረ። ፍርቂ ኩባያ ከዓ ዘይቲ ይጥቀም ኣለኹ። ክልተ ጉዕ በርበረ ብቁመት ዝተመትረ። ስለዚ ከምዚኣ ጌርና ክንሰኽትታ ኢና። ሽሉቕ ክሳብ ዝብል ከየሕበርናዮ ስቕ ክንብል ኢና። ሽሉቕ ኢሉ ንታሕቲ ውርድ ክሳብ ዝብለልና። ድሕሪኡ ድማ እንዳሕበርና ከምቲ ንደልዮ ማይ ኣፍሊሕና ፀኒሕና ቁሩብ እናንጠብና ከነብስሎ ኢና። ሓራይ ሽሉቕ ኢላትልና ኣላ። ኩሉ ግዜ ሽሉቕ ክሳብ ዝብለልና ክንፅበዮ ፅቡቕ እዩ። ሽሉቕ ምስ በለልና ኢና ከነሕብሮ ዘለና። ሕጂ ሽሉቕ ኢልልና ኣሎ። ከምቲ ዝበልክዎ ማይ ፍሉሕ ቀሪብና ፀኒሕና ክንገብረሉ ንኽእል ኢና። ማይ እንተ ደኣ ወዲኡ ኮይኑ ተሰሚዕና እንደገና እቲ ከነዳልዎ ንደሊ ማይ ደለዎ ድዩ ዋላ ማይ ደይብሉ ከምቲ ንደልዮ ማለት እዩ። ከምቲ ንደልዮ ጌርና ክንስልሶ ንኽእል ኢና። ሕጂ ሽሉቕ ኢልልና ኣሎ። ሽጉርቲ ፃዕዳ ክገብረላ እየ። ሽጉርቲ ፃዕዳ ኣብ መጀመርታ ክንገብሮ ንኽእል ኢና። ኣብ መንጎ ምስ ጥቓ ቀመማት እውን ክንገብሮ ንኽእል ኢና። ሓደ ማንካ ጣውላ ዝደኸመ ሽጉርቲ ፃዕዳ ይገብረላ ኣለኹ። ከይቀረፍና ከነብስሎ ከለና እቲ ቅራፍ ብጣዕሚ እዩ ከማን ዋላ ክትበልዖ ከለኻ ኣዝዩ ጥዑም እዩ። እቲ ትሕዝቶ ናይቲ ምግቢ ኣዝዩ እዩ ዘሀፍትሞ። ምስ ቅራፉ ምዃኑ ብጣዕሚ ኣገዳሲ ዝኾነ ትሕዝቶ እዩ ዝኸውን ማለት እዩ። ኣብቲ ርእሲኡ ከዓ ንክትምገቦ እውን ኣዝዩ ጥዑም እዩ። ምስ ቅራፉ ምዃኑ ዝያዳ ይጥዕም መሊሱ። ስለዚ እቲ ቀሪፍና ክንጉሕፎ ንኽእል ወይ ድማ ክንጉሕፎ ንውዕል ብጣዕሚ ኣገዳሲ ትሕዝቶ ዘለዎ እዩ ማለት እዩ። ስለዚ ኣብ ኩሉ ሓጋዚ እዩ። ኣብቲ ኢኮኖሚ ሓጋዚ እዩ፣ ኣብቲ ጣዕሚ ብጣዕሚ ጥዑም እዩ፣ ኣብቲ ትሕዝቶ ከዓ ኣዝዩ ይህፍትም ማለት እዩ። ከይቀረፍና ክንገብሮ ከለና ዝኾነ ነገር። ፅንሕ ኢልና ምውራዱ ቀመማት ነስኒስና ኣወሃሂድና ከነውርዶ ኢና። ሓራይ ሕጂ ኣብ ምብሳሉ እንድዩ ቀመም ከነእቱ ኢና። ኣብቲ ማይ ምእታው ከምቲ እንደልዮ እስኪ ቀመም ኣልጫ ክገብረ። ሓደ ማንካ ሻሂ ቀመም ኣልጫ ገብር ኣለኹ። ቀመማትና ኩሉ ግዜ ኣብ ግጡም መኽደን ዘለዎ ኢና ነቕምጥ። ከነቕምጦ ዝግብኣና ፍርቂ ማንካ ሻሂ ከዓ በርበረ ጸሊም እገብር ኣለኹ። ቀመማት ዘደኣ ተኸፊቶም ቀልጢፎም እዮም ዝነፍሱ። ስለዚ ቀመማትና ኩሉ ግዜ ኣብ ግጡም መኽደን ዘለዎ ኢና ከነቐምጦ ዘለና። ከምቲ ኩሉ መዓልቲ እንብሎ ጨው ከም ኣድላይነቱ ከምቲ እነዳልወሉ ሰብ ማለት እዩ። ከምቲ ኣቐዲመ ዝበልክዎ ማይ ኩሉ ግዜ ክንጥቀም ከለና ማይ ፍሉሕ ኢና ንጥቀም። ከምቲ እንደልዮ ደረቕ እንተ ደኣ ኮይና ጸቢቕና ክኾነልና ንደሊ፣ ማይ ዘለዎ እንተ ደኣ ክኾነልና ንደሊ፣ ማይ ኩሉ ግዜ ማይ ፍሉሕ ክህልወና ኣለዎ ብጥቓና። ክፈልሕ ዝጸንሐ ማይ ዝሑል ከተእትወሉ ከለኻ ብጣዕሚ ንድሕሪት እዩ ዝምለሰካ። ስለዚ ኩሉ ግዜ ኣብ ጎኒ እቲ እንሰርሖ ማይ ዝፈልሐ ክህልወና ብጣዕሚ ጽቡቕ እዩ። ሕጂ በሲላትልና እያ፣ ጽንሕ ኢልና ከነውርዳ ኢና ማለት እዩ። ትውህህድ መሰበለትልና። ሕራይ ኣልጫና በሲላትልና ኣላ። ሕጂ ከነውርዳ ኢና። ኣልጫ ዱባ ምስ ስጋ። ኣልጫ ዱባ ምስ ስጋ ብጣዕሚ እዚ ከዓ ጽቡቕ ትሕዝቶ ዘለዎ እዩ ማለት እዩ። ዱባ ዘይቀረፍናዮ ምዃኑ ኣዝዩ መሊሱ ሃብቲሙልና እዩ ዘሎ ማለት እዩ። እዚ ብቕጫ ወይ ብባኒ ዋላ ብእንጀራ እውን ክንምገቦ ንኽእል ኢና። ከምኡ ድማ ምስ ሩዝ ይኹን ምስ ፓስታ እውን ክንምገቦ ንኽእል ኢና ማለት እዩ። ዱባ እዞም ተመራመርቲ ስነ ኣትክልቲ ምስ ፍሬታት እውን ይሕውስዎ እዮም ማለት እዩ። ትሕዝቶ ናይ ፍሬታት ኣለዎ እዮም ዝብልዎ ማለት እዩ። ኣብቲ ርእሲኡ ናይ ኣሕምልትን ናይ ፍሬታትን ቪታሚናትን ማዕድናትን ኣለዎ ማለት እዩ። እንደገና ቤታ ካሮትን ካብ ዝብል ልክዕ ከም ካሮት ማለት እዩ። ቪታሚን ኤ እውን ኣለዎ። ሰውነትና ናብ ቪታሚን ኤ እዩ ዝልውጦ። ቪታሚን ኤ ከዓ ንቆርበትና፣ ንዒንትና፣ ንኩሉ ኣካላትና ኣዝዩ ጠቃሚ ትሕዝቶ እዩ ማለት እዩ። ስለዚ ዘይተቐርፈ ምዃኑ እውን ኣብቲ ቅራፍ ዱባ ብዙሕ ዝኾነ ትሕዝቶ እዩ ዘሎ። ካልእ እውን ንመንሽሮ ንምክልኻል ዝኸውን ቀመማዊ ትሕዝቶ እውን ኣለዎ። ኣበይና ንብል ዘለና? ኣብቲ ቅራፍ ናይቲ ዱባ። ስለዚ ዱባ ኣዝዩ ሃፍታም እዩ በቃ ብኩሉ። ዋላ እቲ ኣብቲ ውሽጢ ዘሎ ፍረ እውን ፅቡቅ ጌርና ብጥንቃቐ ኣውፂእና ኣንቂፅና ቀሊና ንሱ እውን ክንምገቦ ከለና ዋላ ምስ ቁርሲ ቡን ድዩ ዋላ ምስ ቆሎ ድዩ ሓዊስና እሱ እውን እንታይ ኣለዎ? ጠቃሚ ኮለስትሮል ኣለዎ ማለት እዩ። ስለዚ ዱባ ኩሉ ነብሳ ኣብ ጥቕሚ ከነውዕላ እንኽእል ዓይነት ኣሕምልቲ ወይ ድማ ምስ ዓይነት ፍሬታት ከዓ ይሰርዕዎ እዮም ኢልና ኣለና ማለት እዩ። ስለዚ እዛ ናይ ሎሚ መዓልቲ ምግቢ እቲ ስጋ እውን እዚ በብግዜኡ ከም እንገልፆ ኣብኡ ዘሎ ትሕዝቶ እውን ኣዝዩ ኣገዳሲ ትሕዝቶ እዩ። ምክንያቱ በቲ ጎዳእነቱ ጥራሕ ኣይኮናን እንሪኦ፣ እቲ ኣብኡ ዘሎ ትሕዝቶ ከዓ ፅቡቕ ትሕዝቶ ጥራይ እቲ እንምገቦ ዓቐን ኢና ክንፈልጥ ዘለና እምበር ኣብቲ ስጋ ዘሎ እውን ብዙሕ ትሕዝቶ እዩ ማለት እዩ። ካልእ ኣብቲ ሽጉርቲ፣ ሴደኖ ፐርሰሜሎ፣ ጉዕ በርበረ፣ ሽጉርቲ ፃዕዳ፣ ቀመማት ነናቱ ዝኾነ ትሕዝቶን ቀመማዊ ባእታታትን ኣለዎ። ስለዚ እዛ ናይ ሎሚ መዓልቲ ኣሰራርሓ ምግቢ ኣዝያ ሃፍታም፣ ንጥዕና ኣዝያ ጠቃሚት፣ ኣገዳሲት፣ እንደገና ምስ ኩሉ ምስ ፍሬታት እውን ዝተተሓሓዘት ዓይነት ኣሰራርሓ ምግቢ እያ። ስለዚ ዱባ ዝነዓቕ ኣሕምልቲ ኣይኮነን፣ እኳ ደኣ ካብቶም ኣሕምልቲ ብልጫ ዘለዎ እዩ ማለት እዩ። ስለዚ ኣዚና ከነዘውትሮ ይግብኣና። ልዕሊ ኩሉ ግን ከነወግዶ ዘለና ምቅርራፍ እዩ። እቲ ቅራፉ ኣዝዩ ምስ ቅራፉ ምዃኑ ፅሕጊ ኣለዎ፣ ምስ ቅራፉ ምዃኑ ንመድሃኒት ዝኸውን ቀመማዊ ትሕዝቶ ኣለዎ፣ ምስ ቅራፉ ምዃኑ ብዙሕ ነገር ኣለዎ። ስለዚ ኩሉ መዓልቲ ጥራይ ኣብቲ ፅሬት ኢና ከነድህብ ዘለና፣ ከነፅሪ ኣለና፣ ክንሓፅብ ኣለና እምበር እቲ ቅራፍ ተዘይጓሓፍና ኣዝዩ ኣገዳሲ እዩ። ስለዚ ናይ ሎሚ መዓልቲ ኣልጫ ዱባ ምስ ስጋ ኣብዚኣ ወዲእና ኣለና። ኣብ ዝመፅእ ሰሙን ብካልእ ትሕዝቶ ክሳብ እንራኸብ ኣብ ዘለናዮ ሰሰናዩ።